ካብ ገዛይ ካብታ ማሞቕ ዝኾነት ስድራቤት ንኽወፅእ ኣብ ስደት ነዊሕ ዓመታት ንኽቕመጥ ዝገበረኒ ብዙሕ ምኽንያት እዩ ዘሎ። ሓደ ካብቲ ምኽንያት ግን ምስ ስድራይ ሓደ ነገር ደይሰማምዕ ነገር ስለ ዘጋጠመ እዩ። ኣብ ገዛና ኣነ መበል ሓምሻይ መትልየ የሕዋተይ ኩላቶም በብሓደ ገሊኦም ብደርጊ ዘመን ገሊኦም ከዓ ኣብ ስደት እንዳረገፉ ገዛና እንዳሻሓት ዝነበረ ብውላድ ኣዝዮም ሃብታማት ንበሃል ዝነበርና ኣብ ስድራ ቤትና በብሓደ ግና ንሳቶም ኣምላኽ ፈቒድዎ ድዩ ዋላስ ናቶም ጌጋ ተሓዊስዎ እዩ በብሓደ እንዳጸነትና ኢና መጺና። ሕጂ ተሪፍና ዘለና 3 ኣሕዋት ኢና፣ ሓንቲ ጓል 2 ወዳት። ካብ ገዛና ክወፅእ ዝገበረኒ ግን ሙማት ናይ ኣሕዋተይ ናይቶም ምዕባይ ዝኾኑ ኣዝዮም ብሉጻት ሰባት ስለ ዝኸሰርክዎም ዘይኮነስ እቲ ምኽንያት ካሊእ ነይሩ። ኣብ ዓድና ንሕና ካብቶም ኣለዉ ዝበሃሉ ሃብታማት ብኸብቲ ኾነ ብንህቢ ኣዚና እንፍለጥ ዝነበርና እንዳ ዓበይቲ እንዳተባሃልና እንዳተፀዋዕና ኢና ነብር ነርና። ኣቦይ ብሰንኪቲ ኣባ ሓጎይ ዘቐመጠሉ ማለት ኣቡኡ ነቦይ እዚ ዕቑር ሃብቲ ሒዙ ኣቦይ ድማ ነቲ ነገርቲ ስለ ዝተጠቐመሉ ኣብ መላእ እታ ዓዲ ንነብረላ ዝነበርና ውርያት ሰባት ሓገዝቲ እንዳኽስቶ እንዳተባሃልና እንዳተፀዋዕና ኢና። ኣነ ከም ዝከረኒ ዝዓበኹ ኣቦይ በቲ ዝነበሮ ሃብቲ ኣነ ካብቲ ዝነበርኩ ዓዲ ኣውፅኡ ናብ ካልእ ቤት ትምህርቲ ከእትወኒ ፋሕተርተር እዩ ዝብል ነበረ። ገንዘብ ምስ ኣከበ እውን እቲ ዝሓሰቦ ከስምሮ ናብ ኣስመራ ሒዝኒ እዩ ዝኸደ። ኣብ ኣስመራ ከዓ ክሳዕ ካልኣይ ደረጃ ተማሂረ ብጽቡቕ ነጥቢ እንዳዛዘምኩ ኣቦይ ብሓንቲ እኳ ከይሽገር ናተይ ገዛ ክራይ ብምፍላይ ናይ ኩሉ ሳዕ ወርሓዊ ይኸፍልለይ እዩ ነይሩ። ገዛይ ብኣስቤዛ ምሉእ ብመጽሓፍቲ ምሉእ ኩሉ ዘለኒ ኮታ ኣብ ምምላእ እዩ ዝርከብ ነይሩ። ኣቦይ ዝሓለፍኮ ህይወት እስኻ ክትሓልፍ ኣይደልን እየ መሃይም ኮይንካ ክትነብር ከምታ ኣነ ሕጂ ብሰንኪ እዚ ዕዳጋታት ብምኻደይ ድፈለጥኮ ቁፅርታት ንስኻ ብኸም መንገዲ ክትፈልጦ ኣይደልን እየ እንዳበለዩ ክምዕብለሉን ኣብ ዝሓሸ ደረጃ በፂሐ ክርኤኒ ኩሉ ሳዕ ሓረርቱ ምዃኑ ዝገልጸለይ ዝነበረ። ጽቡቕ ነጥቢ እንዳምጻኹ ከዓ ናብ ሳዋ ይወርድ። ኣብ ሳዋ ድማ ከምቲ ኩሉ ተማሃራይ ትምህርተይ ብግቡእ እናተኸታተልኩ ሃገራዊ ኣገልግሎት ፈጺመ ናብ ኣስመራ ይምለስ። ኣብዚ ግዜ እዚ ኣብቲ ናይ ማትሪክ ዝረኣየሉ እዋናት ኣነ 3.8 ብምምጻእ ኣብ ዝለዓለ ናይ ዲግሪ ደረጃ ከም ዘለኹ ምስ ሰማዕኩ ቀልጢፈ ንስድራይ ደው ኢለ ዝነገርክዎም። ኣቦይ ከዓ እልልልል እንዳበለ ዋይ ዝወደይ እንኳዕ ኣብዛ ኣብፀሓካ ሕጂ እውን ቀጻሊ እኮ በዚ ጠጠዋይ ትበሊኻ በዚ ግን ሕጉሴ እስኻ ግን በዛ ይትዕገብ እንዳበለ ክምዕደኒ ጀመረ። ነጥበይ ተሰኪመ ናብ ኣስመራ ምስ ተመለስኩ ኣቦይ ናብ ዓዲ ፀዋዓኒ። ብሰንኪታ ነጥቢ ዘምጻኽዋ ከዓ ብዕራይ ኣውዲቑ ከመይ ዝበለ ከም መርዓ ዝመስል ድግስ ይሕለፈለይ። መቸም ኣብ ትሕቲ ወለድን ዘለና ሰባት ንኻልኦት ክነቅፍ ኢለ ዘይኮንኩስ ግን ኣብ ትሕቲ ወለዲ ምህላውና ምትብባዖም ንዓና ከመይ ዓይነት ደረጃ ከም ዘቐምጠና ኩላትና ንፈልጥ ኢና። ኣቦይ እዛ ነገር እዚኣ ንዓይ ብምግባሩ ኣብ ውሽጠይ ዝፈጠሮ ስምዒት ኣዝዩ ዘሐጉስ ነይሩ። እዚ ኩሉ በዓላትን ድግስን ይሕሊፉ ከዓ ገንዘብ ሂቡ ናብ ኣስመራ ከም ዝምለስ ነገረኒ። ምኽንያቱ ማይ ንፍሒ ስለ ዝኣቱ ኣብ ማይ ንፍሒ ኮይነ ትምህርተይ እናተኸታተልኩ ናብራይ ክነብር ከም ዘለኒ ነገረኒ። ኣቦይ ስለምንታዩ ካብ ቀድሙ ንዓይ ንበይ ነይፈልዩ ናብ ኣስመራ ክመሃርን ናብ ዝለዓለ ደረጃ ክበጽሕን ደጉየየኒ ኣነ ይፈልጥኒ። ድሓር ግን ተረዲእኒ ዝምባለይ ኣብ ምንባብ ኣብ ምጽሓፍ ኣብ ምስኣል ኮታ ኣብቲ ሓደ ተማሃራይ ኣዝዩ ዝግደሰሉ ነገር ስለ ዝጸቅጥ ነይሩ። ካበይ ከም ዝወሰድኩ ወይ ከዓ ካበይ ከም ዝወረስኩ እዚ ነገር እዚ ክሳብ ሕጂ ኣይነግሩን እዮም። ምኽንያቱ ኣብ ስድራ ቤተይ መሃይምነት ዝነገሰሉ እዋናት ስለ ዘሕለፉ በዚ ኮይኑ በቲ ግና ኣቦይ ዝምባለይ ስለ ዝረኣየ
كابتي أبعد زنبر نتفتات أوتيو السخا تمهاراي تراي زيكونكا حدا محالتي نهاجر كتمرح تخيل بلوت وديخا حجزي نعاغاز قبرلكا زلوخو كالوت حواتكا كقبرلهم إلهم دتصبيو زنباريهم جن زنباليهم أبكال سلزنباري زي قبر كلهم نسخا جن مولو بمولو أبز طبل حتى يخا آتي خازلغا سلازي تقديسكا تمرتخا يحقو سني خازودي بمباليو نابس مرا بيني فاليو كمبرنز والسنة أملاق حاجز نخاء أتناي ماينف حزن برقزي بقبو دحر مفتام أبو زلو تمهارو كونه ما مهاران استخاخت كتلال لكا كابدي قروون كتو سغل لكا زنقارزي إذا تمهلتنا عخا أزيا قداسيو بمبال كما خورنن نسدراي كاا كزاربو من زجمرو بفلاي كاا أتي ناي كالكولاس زنبرة ممهري نبوي تسقيتو يدزاربو نيرو إذا غلعا بتعمي بلوت زخانة أمري زلوه سلازي ولدكم أبزبلت أدرجا كتري ومتان نزو غلعا قل جيركم نابكالي هاجر سديدكم كتمهرو اتزلو نتبخاء حيزو زلو درجان كوسخ بجاهم زكا لكم نجر تعارلو بمبال ناي جنزب حاجز كقبر لي كم زلوم سدراي تزاربوم أبوي بتنعي أبسمرا كلخو كسع كالاي درجاي ودي كوليج كسع زفتم زوتو زنبر وصايتات ماليا يبلون بزخاء تداخيمو سلازنبره واي ودي منتداخ قبري ودي بتزلكا تراي أغلا يكون مالديو بمبال زنبرو فلتات واحد كم زخونه أرأيني أنا دما بابا كابز زلخون لعلي كتمرني خمزي تخل فلت سلازي اتممر حساب دا أمبر قديتا يكونن كويلو أنا غاء عبز زلخو درجة صبو درجة زلخو كوس خلو أملاخ انتفاقيدو غاء بكا نعاغاونكو عقمخ بكاي أملاخ بمبال كردو فتنكو أبوي كن بستغال المتن اتزلكا درجة خمتز بلان تممر كتعب لكان السخا إلو كابز اللون زي بلون اندا تلقحن اندا تمرقحن ገንዘብ አኻኺቡ ንሱዳን ኮጽእ ከምዘለኒ ነገረኒ ኩሉ ወረቓቕተይ ሒዘ ኸኣ ብሰበል ሰራት ተመሪሐ ናብ ሱዳን ኣተኹ ድሕሪ ምእታወይ ናይ 2 ወርሒ ጻኒሒት ድሕሪ ምጽናሒ ከዓ ትምህርተይ ብግቡእ ክጅምር ከምዘለኒ እዚ ነገር እዚ ከዓ ነቦይ ክሕግሶ ከምዘለዎ ኢላ ሓሰብኩ ብዘለዎ ዓቕሚ ኩሉ ሳዕ እንዳሰደደ ገንዘብ ኣቦይ ኣብ ሱዳን ልክዕ ልዕልቶም ዘለዎም ሰባት ኮይነ ክነብር ጀሚረ ኣብቲ ዝመሃሮ ዝነበርኩ ዩኒቨርሲቲ ከዓ ምስ ብዙሓት ሰባት ክላለይ ገይርኒ ውሕዳት ዝኾኑ ኤርትራውያን ነይሮም ኣብኡ ዳርጋቶም መብዛሕትኦም ግና ካብ ኣፍሪቃ ሃገራት ዝመጹ ከምዚ ናተይ ኣፕግሬድ ንኽገብሩ ኢሎም ዝተላዕሉ ሰባት እዮም ሶማላውያን ኢትዮጵያውያን በቃ ዳርጋ ኣፍሪቃውያን ጥራይ በልዎም ማሕበራዊ ህይወት ኣብሳዋ ከመይ ምዃኑ ይፈልጦ ስለ ዝነበርኩ ድማ ኣይተጋየሽኩን ምስ ኩናማ ምስ ናራ ምስ ትግረ ምስ ኩሎም ብሄራት ናይ ዓድና ከመይ ከም ትነብር ወላ እኳ ናይ 3-4 ወርሒ ፍልጠት ሒዘን ተመጻኹ ኣብዚ ቦታ ግን ፍልይ ዝበለ ንውሕ ዝበለ ዓመታት እየ ተቐሚጠን ብሓበራዊ ህይወት ከዓ ከመይ ምዃኑ ድፈለጥኩ ኣቱም ሰባት ኣነሲ ኤርትራዊ ክሳዕ ዝብል ኮይነ ምክንያቱ መቃምተይ መተሓድርተይ መዋዕልተይ ሶማላውያን ኡጋንዳውያን አንጎላውያን በቃ ናይጀሪያውያን ስለ ዝኾኑ ባህርያትካ ብኡ ይቕየድ ይመስለኒ ባህለይን ልምደይን ከይርስዕ ቀጥ ኣቢለ ድሕሪ መሓዝ ከዓ ንኽልተ ዓመት ኣብቲ ዩኒቨርሲቲ ተማሃርኩ ብድሕሪኡ ዕድላት ናይ ስኮላርሺፕ ስለ ዝመፀ በቲ ዝተማሃርኮ ትምህርቲ ኣፅሒፈ ኣፕሊኬሽን የእተኹ እታ ሽዑ ሰዓት እትወስድ ነበረት ዩኒቨርሲቲ ከዓ ኦክስፎርድ ዩኒቨርሲቲ ትበሃል ነይራ ንሳ ኣብ ኢንግላንድ ትርከብ ናይዚ ዝብለኩም ዘለኹ ዩኒቨርሲቲ ድሕረ ባይትኡ ክርኢ ከለኹ ኣዝየ ተደኒቐ ልዕሊ 30 ውልቀ ኮሌጃት ዝሓቆፈ ኣብ ዓለምና ከዓ እቲ ዝመርሕ ዘሎ ናይ ኮሌጅ ምርምር ዩኒቨርሲቲ ኮይኑ ብቐጻሊ ኣብ ዓለም ካብ ዘለዋ ኣዝየን ላዕለዎት ዩኒቨርሲታት ቀዳማይ ዝስራዕ ብድሕሪኡ ከዓ ፓስፖርት ድሕሪ ምውፃእ ናብ ኢንግላንድ ኣምራሕኩ እዛ ዓዲ እንግሊሽ ዝኾነት ዓዲ እንግሊሽ ንኽለምድ ኣይደንጌትንን ምክንያቱ ኣብ ሱዳን እንከለኹ ይፈታትን ስለ ዝነበርኩ ምስቶም ናይጀራውያን ምስቶም ኡጋንዳውያን ብኡ መንገዲ ስለ ዝስራኸብ ስለ ዝነበርኩ ኣብ ሰዓት እዚ
ኣብ ኦክስፎርድ ዩኒቨርሲቲ ኣትየ ምስቶም ጻዓዱ ማዕረ ክመሃር ክርኢ ከለኹ ንነፍሰይ ናይ ብሓቂ ድዩ ዘለኹ ወላስ ሕልሚ እዩ እዚ ብፊልም ብጉግል ጥራይ ድፈልጦ ዝነበርኩ ትምህርቲ ሕጂ ብዓይኒ ይርኢ ኣለኹ ማለት ድዩ እንዳበልኩ ዳርጋ ወርሒ ሙሉእ ኣብ ምግራም ዘሕለፍክዎ ኣብኡ ኸኣ ብዝለዓለ ነጥቢ ብናይ ባችለር ኢንጂነሪንግ ዛዚመ ድሕሪ 5 ዓመት ካብቲ ዩኒቨርሲቲ ናብ ናይ ስራሕ ዓለም ከኣቱ በቂዐ ነቦይ ኣነ ካሕስኡ ከም ዘውዕሎ ተላቢዮ ከም ዝነበርኩ ቃልኣት የሎ ከም ዝነበርኩ ኸኣ ኣዘከርክዎ በዚ ኸኣ ኣሻሓት ኮይኑ ደሞዘይ ነቦይ ካብቲ ዘለዎ ንላዕሊ ኣብ ኣስመራ ተቐሚጡ ብጓሶትን ብሓረስቶትን ከኣ ክመሓደር ነተብ ዓድና ዝነበረ ግራት ብሰባት ክስራሕ ከም ዘለዎ ኣቦይና ኣደይን ግና ምስ ኣሕዋተይ ኣብ ኣስመራ ኣብ ፀበቐ ገዛ ተኻርዮም ክነብሩ ከም ዘለዎም ነገርክዎም ኣቦይ ከኣ ነዚ ተሰማሚዑ ኩሎም እቶም ኣብ ዓድና ዝነበሩ ክሕጎሱ መታን ክልተ ብዕራይ ሓሪድኩም ሓጎሰይ ግለጹ ኢኹም ኣነ ክሳዕ ዝመጽእ ኣብ ዓድና ከኣ ምስ ደቂ ዓድና ተራኺብና ክሳብ ካልኣይ ሰዓዕ ንሰዓዓም ንስኻትኩም ኣብኡ ኮይንኩም እቲ ኣነ ኣብ ዝተመረቕክዎ ኣብኡ ይሕልፍዎ ኢኹም ኢለ ገንዘብ ሰደድኩሎም ወላዲ ቦይን ወላዲት ኣደይን ከኣ ነቲ ዝመጸ ገንዘብ ነቲ ኣነ ዝሰደድኩለን ገንዘብ ቀልጢፎም ኣብ ምምሕዳር ድሕሪ ምእታው ከመይ ዝበለ ናይ መመረቕታ ግዜ ኣነ ዘይነበርኩሉ ይሕለፉ ክልክዕ ከምቲ ዝበልክዎ ኸኣ ናብ ኣስመራ ኸይዶም ኣብ ዝፀበቐ ገዛ ከኣትዉ ከም ዘለዎም ስለ ዝነገርክዎም ኣብ ስፔስ ቦታ ስለ ዝረኸቡ ኣብኡ ተኻርዮም ክነብሩ ጀመሩ ኣነ ኸኣ ብደገ ኮይነ ኩሉ ትዘልዮም ወፃኢታት እንዳሸፈንኩ ከምብሮም ጀመርኩ ኣቦይ ካብዚ ንላዕሊ ዝግብኦ ምኽንያቱ ገጽ ሰብ እንዳረኣየ ደምሃረኒ ኣብዚ ሕጂ ሰዓት ግን ንሱ ብብዙሓት ዝድለዩ ሰባት ኮይኑ ከም ዘሎ ክነግረኩም ይፈቱ ኣብዚ ግን ኣይኮነን ድዛዝም ናይ ህይወተይ ታሪኽ ዘጋጠመኒ ብዙሕ ከም ዝበልኩኹም ካብቲ ዘጋጠመኒ ነገር ንዓኻትኩም ንትምህርቲ ንዓይ ከኣ መለበም ዝኾነ ነገር ክዕለኩም ዝመጻኹ ኣብ ሱዳን ኣብ ዝኣተኹሉ እዋን ከምቲ ዝበልኩኹም ምስ ብዙሓት ሰባት ተላልየ ካብኣቶም ከኣ ጥዑያት ሰባት ትካል ዝነበሮም ሰባት ከኣ ተላልየ እዚኦም ከኣ ካብ ካልኦት ዓዲ ዘይኮኑስ ደቂ ዓድና ትግርኛ ተዛረብቲ እዮም ነይሮም ካብኡ ከኣ ቁጥር ቴሌፎኖም ሕማቕ ኣሎ ጽቡቕ ኣሎ ኢለ ወሲድዮ ስለ ዝነበርኩ ሓደ ካብቶም ኣዝዩ ኣጥቢቑ ዝረኽበን ዝነበረ ናብቲ ሰብቲ ሰብ ትካል ድኾነ ናብኡ ደወልኩ ከመይ ከም ዘሎ ጥዕንኡ ኩነታት ናይ ስርሑ ከመይ ከም ዘሎ ድሕሪ ምሕታት ከኣ ብቐጥታ ናብ ዕላልና ናብቲ ወጃዕ እንብለሉ ነበርና ኣርስታት ኣቲና ከነዕልል ኢና ጀሚርና ኣብ ኢንግላንድ ከኣ ሓደ ወዲ ዓድና መማህርተይ ግናኸ ኣብ ሱዳን ገዲፍዮ ዝመጻኹ ንሱ ግን ብገለገለ ፕሮሰሳት ገይሩ ናብኡ ናብቲ ዘለኹ ዓዲ ብምምጻእ እዚ መታዓቢተይ ዓርከይ ዝኾነ ወዲ ምሳይ ብሓንሳብ ክንነብር እዩ ጀሚሩ ኣብ ሓደ ገዛ ብሓንሳብ እንዳነበርና ከኣ ስድራና ክንሕግዝ ኢና ጀሚርና እዚ ዓርከይ ብኽንደይ ገልጠምጠምዩ ናብቲ ዘለኹ ዓዲ ዝመጸ ምዛ ዓርከይ ካብዘይ ንራኸብ ልዕሊ 7 ዓመት ኢና ጌርና ነርና ምኽንያቱ ኣነ ኣብቲ ዩኒቨርሲቲ ኣብኡ በቃ ከምዚ ማስተርሺ ገይሮም ዘላገቡኒ ኣብ ኣየ በቃ ተወጻኹ ኣብቲ ጥቓ ሳዕርታት ዘለዎ ቦታታት ኮፍ ኢለ ከጽንዕ ዳ እምበር ወፂ ሰባት መታን ክረክብ ብዕላማ ደሓስኮ ነገር ኣይነበረን ዕላማይ ትምህርተይ ከመይ ገይረ ብጽቡቕ ነጥቢ ይዛዝም ነይሩ እዛ ዓርከይ ከኣ ኣብ ሰዓት እዚዩ ናብዛ ዓዲ መጺኡ ብጣዕሚ ብዙሕ ዝኾነ ፈተነታት ናይ ስራሕ ዝፍትን ዝነበረ ኣምላኽ ረዲዎ ከኣ ኣብ ሓደ ጽኑዕ ዝኾነ ስራሕ ኣትዩ ብዙሕ ገንዘብ ድሕሪ ምእካብ ናቱ መካይን ገይሩ ከካርን ንሱ እውን ኣብ ካልእ ስራሕ ኣትዩ ገንዘብ ክእክብን ዝጀመረ ኣብ ከምዚ ስራሕ ከሎ ኸኣዩ ኣብ መንገዲ ኣብ ሓደ ቦታ ዝተራኸብና ምርኻብና ኣዝዩ ደስ ዘብል እዩ ምኽንያቱ ተስፋ ዝኾነካ ሓውኻ መታዓቢትኻ ክትረክብ ከለኻ መሊስካ ኢኻ ተስፋ እትሰንቕ ትርጉም ናይ ዓርክነት ከኣ ኣዝዩ ስለ ዝርዳእኒ ምዛ ዓርከይ ብሓንሳብ ኣብ ሓደ ገዛ ክንነብር ዝጀመርና እዙ ዓርከይ ሓንቲ ድፈትዋ ሓፍቱ ከም ዘላ ኣብ ኤርትራ ክትወፅእ ከም ዘለዋ ከኣ ምስ ነገረኒ እሞ ብኸመይ መንገዲና ክነውፃ ኢለ ካሓቶ ጀመርኩ ንሱ ግን ንሳ ድሮ ከም ዝወፀት ኣብ ኣዲስ ኣበባ ኮይና ከኣ ናብዛ ዓዲ ናብ ኤውሮጳ
ወይ ከዓ ናብ ኣሜሪካ ደእትዋ ሰብ ትደሊ ከም ዘላ ነገረኒ ወሲኹ እውን ከም ዝበለኒ ዝዓርከይ ሓደ ነገር ዳ ይተሓባበረኒ በለኒ እዚ ሕቶ ንዓይ ኣዝዩ ስለ ዝኸበደኒ ከዓ ዋ ንዓኻ ዘይከውን ሕጂ ደይ ክተሓባበረካ ዝጅምር ደለኹ ኢለ ሓሪቐ መለስ ኩሉ ንሱ ኣይተሓረቕ እሞ ነዛ ሓብተይሲ ብናይ ሓሶት መርዓ ጌርካ ይተውፃእ በጃኻ እቲ ዝኽፈል እንተኾይኑ ከዓ ክኸፍለከ ኣነ ኢሉ ከም ጓና ገይሩ ክዛረበኒ ጀመረ ኣነ እንታይ ዝብለኒ ደሎ ብምባል ደጊመ ሓተትክዎ ንሱ እውን እወ ካብ ካልእ ድበልዖ እቲ ገንዘብ ንስኻ ተበላዕካ ይሓይሽ ምኽንያቱ ሓሲበስ ካባና ከዓ ተዘይወፀ ይሓይሽ ኢለ ነዚ ሓሳብ እዚ ናባኻ ካፊለካ ፍቃደኛ እንድሕር ዘይኮንካ ግን ፀገም የለን ካልኦት ብዙሓት ኣለዉ ብገንዘብ ዝሰርሑ ኢሉ ተዛረበኒ ናይ ሓሶት መርዓ ጌርካ ምውፃእ ንዓይ ኣይጠፋኣንን ግን ድምርዓወሉ ግዜ ስለ ዝኣኸለ ኣብ ገለ ፈተና ከይኣቱ ነፍሰይ ድሕሪ ምጥንቃቕ ፀገም የለን ዝዓርከይ ንዓኻ ዘይከውን ጥራይ ካብዚ ዘለኹ ስራሕ ፍቓድ ክሓትት እሞ መዓዝ ከም ዝኸይድ ክነግረካ ኢለ ነገርክዎ ድሕሪ 2 ወርሒ ኣቢሉ ይኸውን ከዓ ነቶም ስራሕ ዕረፍቲ ይሓቶም እሞ ንሳቶም ናይ 4 ሰሙን ፅሕፍ ኣቢሎም ሃቡኒ ልዕሊ 4 ሰሙን ተጌርካ ግን ካብ ስራሕ እዚ ከነባረካ ምዃንና ፍለጥ እንዳበሉ እዮም እንዳፈራርሑ ድሰዱኒ ኣነ ከዓ ጻዕዱ ህባይሲ ንዓይ ከም ዝኽትብላኒ እንዳበልኩ ነዛ ዓርከይ ከምቲ ዝበሉኒ ልክዕ ነገርክዎ እኽልቲኣ ተመሪዕኻ ጥራይ እንተመፂኻ ስኻ ኣብ ካልእ ምዝዋርካ ክሳይ ትገብር በለኒ ዘሎ ንብረታት ከዓ ኣሰኪሙ ኣስኒቑ እንካብል በቃ ሕጂ ትኸይዳ ኣለኻ በቃ ገዲፍካኒ ኢሉ ክዳፋናቕ ጀመረ ኣነ ምድፍናቑ ርኤ ዋ ንዓባ ግደፍ ንምንታይ ዕላማና ንኸይድ ደልና ሸቶና መታን ክንወቃዕ ኣይኮነን ድዩ ኢለ ተፋንኽዎ ቅድሚ ምፍናወይ ኣዲስ ኣበባ ኣነ ረጊፅያ ስለ ዘይፈልጥ ነቲ ኣብ ሱዳን ዝነበረ ዓርከይ ብምኽንያት ናይዚ ውግእ ዘጋጠመ ምናልባት ናብ ኣዲስ ኣበባ መፂኹ ይከውን ብምባል ቀልጢፍኤ ናብኡ ዝደወልኩ ንሱ እውን ብዋትስኣፕ ስለ ዝረኸበኒ ኣብ ኣዲስ ኣበባ ከም ዘሎ ምስቲ ምፍንቓል ናብራ ክኾነሉ ስለ ዘይከኣለ ገንዘቡ ኣኻኺቡ ናብ ኣዲስ ኣበባ ምስ ስድርኡ ከም ዝመፀ ነገረኒ ይመፅእ ከም ዘለኹ ክቕበለኒ እንተኽኢሉ ክቕበለኒ ከም ዘለዎ ከዓ ሓበርክዎ ፀገም የለን ብምባል ንሱ ከዓ ናብ ኤርፖርት መፂኡ ተቐበለኒ ምስኡ ድሕሪ ምቕናይ ከዓ ነዛ ሓፍቲ ዓርከይ ከይደ ክረኽባ ከም ዘለኒ ነገርክዎ ናብኣ ድሕሪ ምኻደይ ከዓ ኣብኡ ምስኣ ሰሙን ገበርኩ 2 ሰሙን ተሪፍኒ ስለ ዝነበረ ነዛ ቆልዓ ከመይ ምዃና ክሪኣ ከመይ ጠባያ ደሓንዲ ባህሪኣ ናይ ብሓቂ እንተተመርዓኹ ተጓዳኢ ድያ ብምባል ነዛ ሰሙን እዚኣ ኣብ ምምርማር እየ ዝቐነኹ እንተኾነ ግን ልክዕ ኣብታ ካልኣይቲ ሰሙን ዘረገዝኩላ እዋን ኣብ ኣዲስ ኣበባ መታዓቢትና ዝኾና ደቂ ዓድና ምስ ረኸብኩ ከዓ በቃ ምሳኣተን ከዕልል ሻይ ክሰቲ ክንዘናጋዕ ምስ ጀመርና እዘን ደቂ ዓድና ሓንቲ ነገር ይብላኒ ሓንትላ ንመርዓ ትኸውን ምናልባት ንመርዓ እንዳተዳሊኻ ኮንካ ኢና ክንሓትካ ደይና ኢለን እታ ምስኣቶም ኮይና እትጓዓዝ ዝነበረት ፍልይ ዝበለ መልክዕ ዘለዋ ኣምፂኤን ኣለለያኒ ንሳ ንመርዓ ድልውቲ ከም ዘላ ኣነ እውን ንመርዓ ድልው ከም ዘለኹ ብውሽጠይ እንዳሓሰብኩ እዛ ጓልከ ከመይ ትኸውን ብምባል ምስኣ እውን ግዜ ክሕልፍ ጀመርኩ ግዜ ናብ ሳልሳይ ሰሙን ክረግፅ ምስ ጀመረ እዚ ካብ ሱዳን ኣትሒዙ ዓርከይ ዝነበረ ሙኻብ ኣዲስ ኣበባ ዝተቐበለኒ ደው ኢሉ ክንራኸብ ምደለና በለኒ ኣነ ከዓ ዋይ ሕጂ ደኣ ዕዳጋ ውፅእ ኢለ ኣለኹ እዚ ሰሙናት እዚ ከዓ መኻደይ ስለ ዝኾነ ክጠራንፍ ገለ መለስ ክንራኸብ ንእሽተይ ክንሽገር ኢና ግን ደሓን ነፃ ዘለኒ ግዜ ርኤ ክድውለልካ በለኒ እዛ ዓርከይ ግን ኣዝዩ ኣገዳሲ ነገር ከም ዝደለየኒ ክሕብረን ስለ ዝደለየ በጃኻ ክንራኸብ ደልየ ኣለኹ ኣገዳሲ ጉዳይ ስለ ዝኾነኒ በለኒ እዛ ዓርከይ ሓደ ነገር ክብለኒ ከም ዝደለየ ስለ ዝተረዳእኒ ከዓ በቃ በል ሓራይ ክንራኸብ ኢና ኢለ ዓፀኽዎ ኣጋጣሚ ኣብቲ ኣትዮ ዝነበርኩ ሞል ንሱ በጋጣሚ ድዩ ዋላስ ክስለየን ስለ ዝፀንሐ ኣይፈለትኩን ጎፍ ንጎፍ ተራኸብና ምስ ረኣኽዎ ሰንቢደ ዋ ኣንታ ኩስታ ዓርከይ ኢለ ሰላም በልክዎ ንሱ እውን ስማዕኒ ሓደ ነገር ክዛረበካ መፂእ ዘለኹ ንመርዓ ከም ዝወዳእኻ ነጊርካ እኒርካ እንተኾነ ግን ናይ ሓሶት ድዩ ዋላስ ናይ ሓቂ በለኒ ኣነ ከዓ ኣይ ንሓደ ዓርከይ ሓፍቱላ ኣብዚ ሕጂ ንዓ ተመሪዐ ንኸውፃእ እኮ መፂእ ዘለኹ ካብ ቀደም እውን ኣነ ዕድመይ ስለ ዝኣተወ ክምርዓዊ ኢለ ይሓስብ ስለ ዝነበርኩ
ኣጋጣሚ እታ ናይ ብሓቂ መርዓትን እታ ናይ ብሓሶት መርዓ ገብረ ላይ ለዝመጻኹን በአጋጣሚ ዝረኸብክዎን እዛ ዓርከይ ጽኒሉ ክሰምዓ እንድሕር ምጽናሕ ሓንቲ ምኽሪ ከማኽረካ በለኒ እዛ ሓፍታ ዓርክኻ ሓደ መዓልቲ ምሽሪእኒ ያኔና ብሓንሳብ ኢሉ ነገረኒ እወ ምስኣ ክትወዲ ኢልካ እስከይ ተሓስብ እዋ ሰይታ ዓርከይ ንሰይታ ዓርከይ ሓፍተይ ማለት እኮ ተረዲካ ሎ ድዩ ኢለ ተዛረብኮ ንሱ እውን ካብታ ሕጂ ሒዝካያ መጺኻ ዘለኻ ስንሳ ትሕሸካ ካብ ትፈልጦ መታዓቢትኻ ዝኾነ ወይ ወዲ ዓድኻ ዝኾነ ሰብ ጓና ሰብ እዩ ዝሕሸካ ስለዚ ኣነ ነዘን ኣዋልድ ኣይፈተኽወንን ነዘን ደቂ ዓደይ ኢልካ ኣቕሪብካያን ዘለኻ መታዓቢተይ ኣማጼናለን እሞ يأمنني إلك قريب كيان زلها سبات أنا بخال من جديد فلتن أب سودان بحنسب نايرنا مسن كم عينت هوتي حلفهم زنارا خايف فلت إيه حجي زام سخز اللاون كم عينت هوت تنبر كم زلا أتبقى عيد فلت سلازي أنا حفت عركها تحشكا إلي مرتسألك تزي كوينو رأي قدم مرة إلو تزاربني حسب وين تكون مساي سلازنا برد جن بقى أخدول الكي إلى أبجو بايز نبرت $100 أوتي أبي دي عميقة هبكو نسو وندا سكفة تحنكيرمو كندا ولينا يغني ليكا بالكو أب ساعة زي بزعبا زنا والد كاس بقاس كتنع جمركو من كم زخنا أنا خيفة لتكون دين نعي فليت أناني إلى كحسب جمركو إذا حفت عاركيك كرخبا كتنع عن جمركو انت رأخوا نسا بتعمي تعمت سبكوينات أني حتني ولا تيا تعمت سب ولا تنبرت حبو مستيرجن كهلواي خليلة كترترها جمركو أبزغنا بار لحرمتاونا خاء مزن محازتنا كنستي كنزناقع مسجمرنا لعلى عاقن زغنا بير راغستيان زلو فودكا ديو ويسكي ديو كوردا جمرا أنا إزل مادزي كم معسينا ترينو إلى كحسب جمركو نزا خمر عوايلة حيزيازنا وركو قالون كترات أران بزعباء حدا نجر كتنع جمركو كمزي عينت لما دلوا قوانستيتي موخاء ولاد حدا ديت تحساسبا كمي عينت نابرا دائي كمرح إلى مساق مرعوي لزوداكو إذا عركي حقو كخون خالي بمبال بزعباتن كتنع جمركو انت خون إذا عركي بغربا دفلت انسبات سلزمت نعاتن بهارياتن دحربايتن كنقرن جمرة مساعداتن اتخيد نبرت موخاء كل كايدن حساباتن سلي تقبلتو كاباتن كترحق يا مريتا زاغوال زيا قربا محزا نايزي اب سودان سلالخو عركيا كعلن مس جمره خا اتزخف انجر مستنقساتيا طري كونان ابار داتوا ገንዘብ بدولارات እንዳተኸፈላ اب سودان ينبرا خمز نبرا ات دولارات كا مس دخونه سبعي እንዳደቀሳ دولارات يحفصا خمز نبرا ايو زعللني كاو حلف زولون متان كيت انسا دخونه نجر متان كيرخبن ماهصنن قلطيفنن بعلن دم كنو حكمنا خيدن كم زم كنو مس نجرني بتعمي ايه دنزيزه وا مسا حدار تزغبن يره حجي بزي ولاد مصنحكم مالديو الى مسا اموري كزارب كحسب جمركو اذا عركي جن قصيلو خمس بلني اتي دسرحن زنبره بعل بار حد نجر كجبرا خمس زلون نسون ورحي عشحات زخونه دولار كبان كم زخونه تسمامي عينين ابتبار كم زاتوا زنجرني هو امو بعلنا يكونان دين بفقادن ايكونان ماهصنن كم زغيرن كعصوا دحاسبا الى حتتكو نسو جن ايمسلكا اتي گنزب ازيو كبر سلازنبره اتي بعل باريو كوم زبلن ماهصنكن كم زغيركن كتمكنون كتعصون كتخلايخن أبزو دلخنو غزي خا كتخفتو تخلايخن بمبال ناب دخونه فلاتات كم زوسدن نساتهم كا ماهصنن دحر متنخاف كم زي ولدا غيروم كم سدون ازي حبو مستير اتا محزن كوينا زقربتن محزاني زعركي زنغرتو كله دحد حبيلو نغرني بقتتاي كابا كرح زفتنكو نساغن انا انتي كم زفلتكو سلس فلتت فتينا يكوننا غيرنايو انا سدراي متان كالي $100 اندا وسدكو سدراي بقى سدراي كبل ماهصني شيطيو الى تزاربتني مو سلمنتاي نمنتاي نزي تقم موها ورقه زخونه ገንዘብ كتبلس دايموند زخونه عدلكي تعاطوي بتاع عشايخي انت خونه حجي بجاخي كم زخونه غيركي حكمنا
ክትትል ጀምሪ ولا أنا كوحسكي تأجم يلن كغفل الكي إلى تسفى أتخلا نساجن حجموي كونيو لحرس توسنا عمتات جن كجبري بلتني كابت جزيتي جميرة مزاجوال كابزي الراقب ننوح زبالة عمتات إيه وسيدة كرم مغادي كواد ساباجن مزا حافت عركي أنا نبحك حدار كجبر كم زدلخو نعاون كم فتخوا نجركوا نساون بمنطرة أنا ون كحي خيل كاني نبحكي كم قانستين تمتن أفيها بلغزار بايك الكونمبر نبحث مرعى مساخس واي أي مساسلني إلى بوشت أي حسب ينيرة بلتني مزاقوال كابتسا معنا نزع عركي زي فكرو بمبال نزع عركي نبحك مرعى قبر الله مخاني نجركوا نزع عركي ون نبحك غارقة بلني نبحك غامبر مرعنا نيشتي مرعى غيرنا كابز وتازي كنوتينا بلكو نيشتي دقس دحر مقبار قال كدان تأساسيرنا آخرش تمتيوم مريقوم أنا نابعدي نساون أو خينا حدا راح تقبر كم زلوا معادنا لكع عبكالي عمتا خاء نابت زلوخو عدي إنجلاند يأتخوا حجي خاء مبساسي ولانا حويفنا عبازي طعم زخونه هيوت ينبر كم زلخو كنقرأكم يفتو تنيلكم سلسة معكمني كابز زانتاي كأ قالة تماهيركم ويوسيركم كتكونوا تسفى ناقبركو تنيلكم سلسة معكمني يغني لي